መስትያት ቤትና Ich schwöre Treue dem Grundgesetz für die Bundesrepublik Deutschland. Ich schwöre Treue dem Grundgesetz für die Bundesrepublik Deutschland. Und der Verfassung des Freistaats Bayern. Und der Verfassung des Freistaats Bayern. Gehorsam den Gesetzen. Gehorsam den Gesetzen. Und gewissenhafte Erfüllung meiner Amtspflichten. Und gewissenhafte Erfüllung meiner Amtspflichten. Glückwunsch. Vielen Dank. ሰላም ከመይ ጸኒሕኩም ክቡራት ተኸታተልትና ስቱድዮ መስትያት ቤትና ተደኪንዋ ዘሎ ከተማ ኑርንበርግ ከም ሳልሳይ ከንቲባኣ ኮይኑ ንኸመሓድራ ዝተመርፀ ካብ ኤርትራውያን ስድራ ቤት ዝተወልደ ኤርትራዊ ጀርመናዊ ዶክተር ናስር ኣሕመድ ብዕለት 6 ግንቦት 2026 ሓድሽ ስልጣን ተረኪቡሎ ቀዳማይ ከንቲባ ከተማ ኑርንበርግ ማርኩስ ኮኒሽ ካብ ሰልፊ CSU ወይ ክርስቲያን ሶሻል ዩኒዮን ክኸውን እንከሎ ንሱ እቲ ዝለዓለ ሓላፊ እዛ ከተማ እዩ ንመላእ ምምሕዳር ከተማ ይመርሕን ንከተማ ኑርንበርግ ከዓ ኣብ ቅድሚ መንግስትን ዓለምን ይውክል ሳልሳይ ከንቲባ ናስር ኣሕመድ ካብ SPD ወይ ሶሻል ዲሞክራት ፓርቲ እዩ ዝተዋህቦ ናይ ስራሕ ሓላፍነት ኣብ ጉዳያት ኣባይትን ህንፃን ከምኡውን ኣብ ክፍሊ መጥፋእቲ ሓዊ ዘተኮረ እዩ ናስር ኣሕመድ ብ6 ነሓሰ 1988 ኣብ ከተማ ኑርንበርግ ካብቶም ካብ ኤርትራ ዝተሰዱ ስድራ ቤቱ ተወሊዱ ኣብ ክፍለ ከተማ ኑርንበርግ ኣብ ሴንት ፒተር ግላይስሃመር ከዓ ዓብዩ ኣብ ዩኒቨርሲቲ ፍሪድሪሽ ኣሌክሳንደር ኤርላንገን ኑርንበርግ ፖለቲካዊ ሳይንስ ኣጽኒዑ ብድሕሪኡ ኣብቲ ዩኒቨርሲቲ ኣብ ክፍሊ ፖለቲካዊ ቲዮሪ መምህር ኮይኑ ሰሪሑ ብ2021 ብዛዕባ ፖለቲካዊ ቲዮርን ቲዮሪ ዲሞክራሲን ብዘቕረቦ መጽናዕታዊ ጽሑፍ ናይ ዶክተሬት መዓርግ ረኺቡ ብሞያ ንሓያሎ ዓመታት ኣብ ዓውዲ ፀዓት ዝሰርሐ ኮይኑ ብፍላይ ድማ ኣብ ጉዳያት ምስግጋር ፀዓት ማለት ኢነርጂ ትራንዚሽን ከምኡውን ምስፍሕፋሕ መሰረተ ልምዓት ኣተኩሮ ሂቡ ይዓይ ነይሩ ናስር ኣሕመድ በዓል ሓዳርን ኣቦ ሓንቲ ጓልን እዩ ካብ ፖለቲካዊ ንጥፈታት ወፃኢ ደራሲ እውን እዩ ናስር ኣሕመድ ኣብ 2009 ናብ SPD ማለት ሰልፊ ሶሻል ዲሞክራት ዝተጸንበረ ኮይኑ ፈለማ ምስ ናይቲ ሰልፊ መንእሰያዊ ክፍሊ እዩ ዝንቀሳቐስ ነይሩ ካብ 2010 ክሳብ 2014 ዓመተ ምህረት እውን ናይ መንእሰያት SPD ከተማ ኑርንበርግ ኣቦ ወንበር ኮይኑ ይሰርሕ ነይሩ ንሱ ካብ 2014 ጀሚሩ ኣባል ባይቶ ከተማ ኑርንበርግ ኮይኑ ኣብ ውሽጢ ሰልፊ SPD ድማ ከም ወሃቢ ቃል ፖለቲካዊ ስፖርትን ፖለቲካዊ መጓዓዝያን ኮይኑ ሰሪሑ ካብ 2021 ጀሚሩ ኣቦ ወንበር ሰልፊ SPD ከተማ ኑርንበርግ ኮይኑ ከዓይ ጀሚሩ ካብ 2023 ክሳብ 2025 ብተወሳኺ ከም ምክትል ዋና ጸሓፊ ሰልፊ SPD ዞባ ባየር ነይሩ ኣብ 2025 ብኣባላት SPD ኣብ ዝተገብረ ህዝባዊ ወፍሪ ንመጻኢ ናይ 2026 ምርጫ ምምሕዳር ከተማ ከንቲባ ንምዃን ተሓፂዩ ናብ ውድድር ቀሪቡ ኣብቲ ናይ መወዳእታ ናይ ምርጫ ድምፂ ከዓ 44.5 ሚእታዊት ድምፂ ረኺቡ ናስር ኣሕመድ ኣብ ፖለቲካዊ ስርሑ ንማሕበራዊ ሓድነት ንዝተመጣጠነ ናብራን ንኹሉ ማዕረ ዕድላትን ንምፍጣር ክሰርሕ ከም ዝኾነ ይመባጻዕ ከም ሓደ ዓብይ ዕላማ ዝሓዞ ግን ዝተመጣጠነ ዋጋ ዘለዎ መንበረ ኣባይቲ ክህሉ ምግባር ዘመናውን ንኸባቢ ዘይብክል መጓዓዝያ ምትእትታውን ኣብ ትምህርትን ምውህሃድ ማለት ኢንቴግሬሽን ጸቂጡ ማሕበራዊ ተሳትፎ ምሕያል እዩ መምርሒ ሓሳቡ ከተማ ኑርንበርግ ናይ ዕድላት ከተማ ኮይና ኩሉ ሰብ ከዓብየሉ ዝኽእልን ሓደ እኳ ንድሕሪት ዘይሕደገላን ከተማ ንምግባር እዩ ዓወት ናስር ኣሕመድ ንኹሎም ኣብ ወፃኢ ሃገራት ዝነብሩ ኤርትራውያን ዓብይ ናይ ሞራል ሓይሊ ዝህብ እዩ ሓደ ውሉድ ስደተኛታት ብትግሃትን ብትምህርትን ተዳጽዒሩ ኣብ ዝለዓለ ናይ ስልጣን ደረጃ ክበጽሕ ከም ዝኽእል ዘርአየ ኣብነት እዩ ክቡራት ተኸታተልትና እምበኣር ካብዚ ቀፂልና እዛ ናስር ኣሕመድ ከም ሳልሳይ ከንቲባ ኮይኑ ንኸመሓድራ ስልጣን ዝተዋህቦ ከተማ ኑርንበርግ ከመይ ከም እትመስል ዝድህስስ ትሕዝቶ ኣዳሊና ኣለና ተኸታተሉና መስትያት ቤትና ሓልቀኛ ምስለ ኤርትራ ከተማ ኑርንበርግ ኣብ ደቡባዊ ክፋል ጀርመን ኣብ ዞባ ባየር ከዓ ኣብ ሰሜናዊ ሸነኽ ተደኪና እትርከብ ኣብ 1050 ዓመተ ምህረት ዝተመስረተት ኣብዚ እዋን ከባቢ 530,000 ህዝቢ ዝነብርዋ ኣብ ዞባ ባየር ድሕሪ ከተማ ሙኒክ ብዕቤታ
ካልአይቲ ዝኾነት ሰፋሕ ከተማ እያ። ብዘይካዚ ከተማ ኑረምበርግ ብኣዶልፍ ሂትለር ኣዝያ ዝተፈትወት ሕሪቲ ከተማ እያ ነይራ። ኣብዛ ከተማ ካብ 1050 ክሳብ 1571 ዓመተ ምህረት ሮማውያንን ጀርመናውያንን ነጋውስ ዝቕመጥሉ ዝነበሩ ቤተ መንግስቲ ክሳብ ሕጂ ደው ኢሉ ኣሎ። ሎሚ ነዚ ጥንታዊ ቤተ መንግስቲ በጻሕቲ ሃገር ብመደብ ይበጽሕዎ ኣለዉ። እቲ ቤተ መንግስቲ ኣብ በሪኽ ወይ ኣብ ሓደ ጎቦ ዝተደኮነ ስለ ዝኾነ ከዓ ኣብኡ ኮንካ ንኹላታ ከተማ ምርኣይ ይከኣል። ኣብኡ ዘሎ ቀደም ዘበን ነበርቲ ናይቲ ቤተ መንግስቲ ዝጥቀመሉ ዝነበሩ ዓሚቕ ዒላ ከዓ ብኣሰራርሕኡ ብዙሓት ይድነቕሉ። እዚ ትዕዘብዎ ዘለኹም ህንፃ ኣብ እዋን ካልኣይ ኩናት ዓለም ኣዶልፍ ሂትለር እውን ከይተረፈ ብኣካል ተረኺቡ ናይ ሰራዊቱ ሰልፊ ዝዕዘበሉ ዝነበረ ናይ ስርዓት ናዚ ታሪኻዊ ህንፃ እዩ። እዚ ህንፃ ካብ 1933 ክሳብ 1938 ብመልክዕ ቅዲ ናይ ፋሽስታውያን ክስራሕ መደብ ተሓንፂፀሉ ኣብ ምህናፅ እኳ እንተነበረ ሙሉእ ብምሉእ ግን ኣይተወድአን። እዚ ህንፃ ሎሚ ማእከል ስነዳ ኮይኑ ዝተፈላለዩ ናይ እዋን ካልኣይ ኩናት ዓለም ዝነበሩ ግፍዕታትን ጠንቅታቶምን ንህዝቢ የቕርብ ኣሎ። እቲ ኣብ ቅርዓቱ ዝርከብ ሰፊሕ ጎልጎል ከዓ ኣብ ዓመት ኣብ ዝተፈላለዩ ወቕትታት ዝቐርብ ናይ መዘናግዒ ስፍራ ኮይኑ የገልግል ኣሎ። እዛ ካቶሊካዊት ቤተ ክርስቲያን ፍራውን ኪርሸ ትበሃል። ብንጉስ ካርል ከዓ ካብ 1352 ክሳብ 1362 ዓመተ ምህረት ተሃኒፃ። ኣብ 16 ክፍለ ዘበን ብዝነበረ ናይ ተሓድሶ ምንቅስቓስ እዛ ቤተ ክርስቲያን ካብ ካቶሊካዊት ናብ ወንጌላዊት ቤተ ክርስቲያን ተቐይራ ነይራ። ድሓር ግን ኣብ 1806 ዓመተ ምህረት እንደገና ኣብ ትሕቲ ካቶሊካውያን ተመልሰት። እዛ ቤተ ክርስቲያን ኣብ ጎኒ ቤት ጽሕፈት ምምሕዳር ከተማ ኑረምበርግ ተሃኒፃ ዘላ። ኣብቲ ዓመታዊ ዝካየድ ኣብ ዓለምና ካብቶም ኣዝዮም ፍሉጣት ዝኾኑ ናይ ልደት ዕዳጋታት ከዓ ዓብዪ ኣስተዋጽኦ ኣለዋ። ዕዳጋ ልደት ከተማ ኑረምበርግ ዓመታዊ ብኣስታት 2 ሚልዮን ሰባት ዝብጻሕ ኮይኑ ብጥንታውነቱ ዝፍለጥ ባህላዊ ዕዳጋ ልደት እዩ። ነቲ ናይ ልደት ዕዳጋ ኣብ ጫፍ እዛ ቤተ ክርስቲያን ወፅያ መሪቓ እትኸፍቶ ጎርዞ ንምምራፅ ከዓ ሓያሎ መንእሰያት ደቂ ኣንስትዮ ንውድድር ይቐርባ። ህዝብን ደያኑን ብሓባር ኮይኖም ከዓ ንሓንቲ ይመርፁ። እቲ ዕዳጋ ኣብ ቅንያት ልደት ተመሪቑ ምስ ተኸፍተ ከዓ ንኣስታት 24 መዓልታት ዕሙር ኮይኑ ይቕፅል። እዛ መንበሪ ገዛ ኣብ ከተማ ኑረምበርግ ካብ ዝርከቡ ውሕዳት ብሰንኪ ኩናት ዘይዓነው ህንፃታት ሓንቲ እያ። በዚ ምኽንያት እዛ ገዛ ኣብ ትሕቲ ሓለዋ ቅርሲ ምምሕዳር ከተማ ክትኣቱ ዝበቃዕት ኮይና ኣብዛ ቤት ካብ ዝርከቡ ክፍልታት ጀርመናዊ ቀባኣይን ናይ ሕሳብ ሊቅን ዝኾነ ኣልብረሽት ዱረር ካብ 1509 ጀሚሩ ን10 ዓመታት ተቐሚጡን ሰሪሑን። ሎሚ ኣብዚ ህንፃ ኣብ 16 ክፍለ ዘበን ዝነበረ ክሽነ ናይ ቅብኣ ኣሰራርሓን ቤት ማሕተብን ምዕዛብ ይከኣል። ከተማ ኑረምበርግ ኣብ እዋን ካልኣይ ኩናት ዓለም ብመራሒ ስርዓት ናዚ ኣዝያ ፍትውቲ ዝነበረት ከተማ ኮይና ብዙሕ ፖለቲካዊ ምንቅስቓሳት ይካየደላ ስለ ዝነበረ ጸላእቲ ስርዓት ናዚ ዝነበረ ሃገራት ከም እንግሊዝን ፈረንሳን ብዙሕ ናይ ነፈርቲ ደብዳብ ብምክያድ ነዛ ከተማ ዳርጋ ሙሉእ ብምሉእ ከም እትዓኑ ገይረን እየን። በዚ ምኽንያት ነዛ ከተማ ቅድሚ 70 ዓመታት ዝረኣያ ሎሚ ተመሊሱ ክሪኣ እንከሎ ምናልባት ከኣምን ኣይክእልን ይኸውን። 70 ዓመታት ርሑቕ ኣይኮነን። ይኹን እምበር ኣብ ሎሚ ኮንካ ክትሓስቦን ከለኻ እዛ ከተማ ኣይኮነን ብኩናት ዓንያ ነይራ ክትብላ ፍጹም እውን ኩናት ሪኣ ከም ዘይትፈልጥ እያ ተንጸባርቕ። ኣብዚ ከተማ ዝነበረ ሞት፣ ጥሜትን ህልቂትን ሎሚ ብሰላም ስራሕን ጣዕምን ተተኪኡ እዩ። እቶም ኣብ ስርዓት ናዚ ጀርመን ኮይኖም ብዙሕ ህይወት ዘጥፍኡ ላዕለዎት መራሕቲ ናዚ ድሕሪ ምዝዛም ካልኣይ ኩናት ዓለም እቶም ብህይወቶም ክትሓዙ ዝኽኣሉ ሓለፍቲ ኣብ ከተማ ኑረምበርግ ዝርከብ ቤት ፍርዲኦም ተፈሪዶም። እዚ ቤት ፍርዲ ሎሚ ሓያሎ በጻሕቲ ሃገር ይበጽሕዎ ኣለዉ። እቲ ናይ ፍርዲ መስርሕ ካብ 20 ሕዳር 1945 ክሳብ 1 ጥቅምቲ 1946 ዝኸደ ኮይኑ ጉዳይ ናይቶም ጨካናት ሓለቓታት ናዚ ኣብዚ ቤት ፍርዲ
أمناي مقابئة الدراش قطري 600 إيو ترأيو بيت صحفت عيون 7 دحنتن كم أون ناي سدتنياتاتن وصاتنياتاتن بيت صحفت جرمن بدرجة هاجر مأكلاوي بيت صحفتهم أب كتما نورنبرغ يزركب اتناي سدتنياتاتن وصاتنياتاتن بيت صحفت هنصا قدم ناي سراويت نازي معسكر زنبر خوينو اتي هنصا بلعلي كرئن كلو قرصي ملكت أرما ناي نازي سرعتي زلوه እዚ ታሪኻዊ ህንፃ ቅድሚ ሕጂ ብዝህቦ ዝነበረ ኣገልግሎት ሎሚ ናይ ስደተኛታት ቤት ጽሕፈት ክኸውን ኣይበቅዕን እዩ ዝብሉ ወገናት እኳ እንተለው ዘመን ተቐይሩ ግን ኣብዚ እዋን ጉዳይ ነፍሲ ወከፍ ኣብ ጀርመን ዕቑባ ዝሓትት ስደተኛ ኣብዚ ህንፃን ኣብዛ ከተማን እዩ ዝርአ ከተማ ኑረንበርግ ኣብ 1912 ስርሑ ዝጀመረ 65 ሄክታር ስፍሓት ዘለዎ ሓደ ካብቶም ብደረጃ ኣውሮጳ ምስቶም ዓበይቲ ዝጽብጸብ መካነ እንስሳታት ኣለዋ ኣብዚ መካነ እንስሳታት ክሳብ 300 ዝኾኑ ዝተፈላለዩ ዓይነታት ንኣሽቱን ዓበይትን ናይ ቤትን ናይ ዘገዳምን እንስሳታት ይርከቡ ኣብ ውሽጢ እቲ መካነ እንስሳታት ዘለዉ ዕሙራት ኣግራብን ሰብ ሰርሖ ንኣሽቱ ሩባታትን እውን ንኣእምሮ ዘሕድሱ እዮም እዛ ከተማ ናብ ዝተፈላለያ ዓበይቲ ከተማታት ኣውሮጳ ናይ ቀጥታ በረራታት ዘተኣናግድ መዕረፎ ነፈርቲ እውን ኣለዋ ኣብዚ እዋን ከተማ ኑረንበርግ ብቕልጡፍ ዕቤት እናወሰኸት ነበርታውን እናበዝሑ ይመጽለው ይኹን እምበር እዛ ከተማ ብዙሕ ገበናት ዘይፍጸመላ ዓባይ ግን ከኣ ኣዝያ ህድእቲ ከተማ እያ ካብ ገማግም ባሕሪ ኣዝያ ዝረሓቐት ብምዃና ከዓ ኩነታት ኣየራ ዘሰክፍ ኣይኮነን ጥራሕ ዘይኮነ ብዙሕ ባህርያዊ ሓደጋታት ኣየጥቅዓን እዩ ኣብዚ እዋን ከተማ ኑረንበርግ ዓበይቲ ሆቴላትን ናይ ትካላት ቤት ጽሕፈታትን ኣብ ምህናጽ ትርከብ ብዘይካዚ ከተማ ኑረንበርግ ኣብ ዓመት 2025 ብደረጃ ኣውሮጳ ጥንታዊት ውቅብትን ቅርሳ ዝሓለወት ከተማ ንኽትበሃል ከም ሕጽይቲ ከተማ ተረቂሓ ነይራ ኮይኑ ግን ከተማ ከምኒትስ ተዓዋቲት ኮይና እሞ ክቡራት ተኸታተልቲ መስትያት ቤትና ኣብ ቀረባ ብኻልእ ኣርእስቲ ክንምለሰኩም ኢና ንሎሚ ግን ደሓን ዋዕሉ መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي الطاوخ يقنا مسلي فتحي